أبزا زلخمو سلام نتعنا نمنيلكم زخبركم تخاتلتنا وتسيت رابعي مدرخ تور دي فرانس كلتشان 24 حزنا لكم قريبنا لونا سناي مكتتال. رابعي مدرخ تور دي فرانس أب صباحتا أب قددم بشكلة عالمنا بحفشة أبز تور دما بفلاي استمزغبه حدش تاريخ بمسنا دي فليمو قداماي تسليم أفريقاوي أب تزعبيه وددر تور دي فرانس ناي مدرخ عود زمزغبه زبل سم تصحيف الله سلازي أب نفس وكف عمد سالساي مدرخ تور دي فرانس أب زكايدلو سم بينام غرماي دا تتصوع كنبريو تقادمتي نابز نايلوم وددر كاتو خلو أب نايجسي بغزي ناي زمرحت وهاب بيج أماليا أب زبان ريتشارد كاراباز ننام بس عقب تباهيلات وهاب صعداك أيحنت أبت أب ماليا دما ولا كواننت نايوناس أبراهامسن انتخونت أبراهامسن نتاب بناينت بيزمر رح تباهيلات وهاب كتلا ماليا تخدينوان أب تود الدرب مئتاو فالنتين ماداوس أب ناي بولكا جرزي دحري أبراهامسن زمر حزلو تقدادا ماي نتا ماليا تخدينو أي نابزو الدران كيدو أب ناي تحت 25 عامت عدم زبلت تقدادا ماي توهاب صعدا ماليا دما ريمكو ايفينوبول ودي ونابزو الدر أتيوم كراباز أب زحلف كلتا عمتات زتعوتلن مالياتات انتدارينا أبز عمت زي أب ترينو أدرياتيكو بولكا جيرزي مالت صعداك أيحنت أبت أب ناي عقب ماليا أب تور كولومبيا تماساسالي أب كلتشان عسران كلتن أب فولتا تشيكليستا سبانيا تماساسالي أب كلتشان عسران كلتن أب جيرودي إيطاليا بيج أماليا أب فولتا تشيكليستا كاتولينيا دما كتاليا ماليا استعوتلن ناي قرب عمتاتين لومي تقدادمتي كاب بينيرولو هاجر إيطاليا فيلمو نفلما غزي دوب سجيرو أب فرنسا كتما فالوير زازم ناي 139.6 كيلومتر رحقت زنبرو عقب زعبلولو ود دريما سلاسيلوم أبزنايلوم عمت ناي تور دي فرانس وددر كساب زبصحيو زلو مدرخ كاب وددر زوصو مسنعزب كاسبر بيدرسن تمالي بزغات حدغا لومي ايتساتفن ميكيل غازولي دما اب قداماي مدرخ وددرو كزازم بزي مخالو اب تاغاطامي كاب صوتا وصاي كم زخونه زذكريو اب نايلوم وددر بتي ناي فافورايت تباهيلو زصوا نعوتات زغمت كاتاغوري بزتسرع مسرت تادج بوغاچا يوناس فينغارد ريمكو ايفينوبول بريموز روغليچ ريتشارد كاراباز توماس بيتكوك كارلوس رودريغيز أدامياتز بيلو بيلباو زامسلو تقادمتيم نيرم ابزنايلو موددر تقادمتي كاب مبغسي بوتا تبغيسوم 17 كيلومتر دحر مزوارم ناي متقعتي فتناتات بتقادمتي فيكتور كامبنارتس كاب لوتو ديستني يوناس ابراهامسن كاب يو ان او اكس موبيليتي وات فان ارت كاب فيزما تخايدو ابزو وددر قداميتي ناي انترميديت حنصات اب كاستيلو دي بوسكو اتسري انيرام كساب زحنصات ازيا سبرينترات بنطبي زمرحو زنبرو تقادمتي أبراهامسن ب76 نطبي قداماي إيرتراوي تقاداماي كلب إنتر مارش ب66 نطبي كالاي كيفن فاوكلين دما ب60 نطبي سالساي بمخان كمرحوز صنحو تقادمتيام بيليتون كاب زهادمت غوجله ب3 دقائق دحيراب تخدلو زنبرت غزي حجون ب3 تقادمتي مالت ماكسي فانغليس كاب كلب لوتو ديستني ريان جيبسون كاب ليدل تريك كوب جونسن دما كاب كلب إنتر مارش كاب بيليتون كالاي متقعتي بمكياد كهرمو ترعميام مادس بيدرسن ونايت انحن كاب بيليتون متقعتي كفصم ترعيو بيدرسن ابز عمت زي كاب زوسدن مو عوض زرخبلن متقعتات مسنري بعلت 24 ورح 3 ناي زعمت اب جنت وفلجم فلاندرس اب ورح شديشه اب كراتيريوم دوفينه متقعتي بموساد عوض كم زمزغبه زذكريو أبزنايلوم مدرخ كاب تقلالا 139 كيلومتر اتي 42 كيلومتر ليت اتباهيلو كصواع زخيل ناي 200 غراديان زنبرو قرص مريت يزا تقالله نيروم حنت خابتن ابز مدرخ زنبرت ناي عقب كاتاغوري دما حنت خابتن اب تور دي فرانس 2024 كاب زقربا تررتن موادادرت زي بلن عقبتات تماساسالي عقبتات دما اب مدرخات 14 19 25 زلوات فليطلو وددر ndaقصله اب زخدلو زنبره وان قصيلو زنبره متقعتات كيفين جينيتس فرانك فاندن بروك كورت ماغونس زركبوم تقاددنتي حدش متقعتي كاب كالئيت غوجله كوسدو ترايو تماساسالي
ብተወሳኺ ኣብ ፔሌቶን ብፔደርሰን ክራግሌኒ ኣርቲነዝ ፔርና ጋርሽያ ዝኣመሰሉ ተቐዳደምቲ ሓያል መጥቃዕቲ ተወስደ ተቐዳደምቲ ኣብዛ መድረኽ ብዘይካቲ ዝብድሆም ዝነበረ ዓቐብ ተደራቢ ናይ ሙቐት ምዝያድ መሰናኽል ኮይንዎም ከም ዝወዓለ እዩ ዝነገር ካብታ ኣብ ቀዳማይ ጉጅለ ዝነበሩ ተቐዳደምቲ ከም በዓል ማድስ ፔደርሰን ዋት ፖልስ ኮርት ማግኑስ ፍራንክ ቫን ደን ብሮክ ከምኡውን ሆራልድ ተጃዳ ኣብ ታሪክ ቱር ዲ ፍራንስ ካብ ዝነበሮም ናይ መድረኽ ተርታ ምስ ንርኢ ፔደርሰን ናይ ቀዳማይ ተርታ ፖልስ ቀዳማይ ኮርት ቀዳማይ ብሮክ ካልኣይ ተጃዳ ድማ ናይ ሓምሻይ ተርታ ዝሓሸ ተባሂሉ ሰፊሩ ካብ ዝርከብ ውፅኢቶም እዩ ተቐዳደምቲ ነታ ተቐሪባትሎም ዝነበረት ቀዳመይቲ ናይ ዓቐብ ካታጎሪ ኣብ ምሕኳር ተጸሚዶም እዚ ዓቐብ እዚኣ ብተዛማዲ ዝሓሸት ኮይና 39 ኪሎ ሜትር ትውንን 3.7 ሚእታዊት ግራድያንስ ወይ ድማ ዓቐብ ምንቅዕራር ዝነበረ እያ ኣብ ዓመት 2024 ኣብ መላእ ዓለም ካብ ዝግበር ቅድድም ብሽክሌታ እዚ ዓቐብ እዚኣ ብትራ ዘይኮነ ብንውሓታታ ዝነውሕት ኮይና ተመዝጊባ ዘላ ዓቐብ እያ ካልአይቲ ኣብ ናይ ደቂ ኣንስትዮ ውድድር ኣብ ፕሮ ካስራ ዲ አልሜሪዮ ኣብ ዘሎ ውድድር 33.9 ኪሎ ሜትር ኣብ ቮልታ ቺክሊስታ ዲ ካታሎኒያ ኣብ ሳልሳይ መድረኽ ዘሎ 25 ኪሎ ሜትር ድማ ይስዕባ ውድድር እንዳቐጸለ ንንውሕ ዝበለ ግዜ ንፔሌቶን ዝመርሕ ዝነበረ ተቐዳዳማይ ማቲው ቫንደር ፖል እዩ ኣብዚ ውድድር ዝተፈላለየ ናይ መጥቃዕትታት ፈተናታት እኳ እንተተኻየደ ዝበዝሕ ግን ኣብ ትሕቲ ቁፅፅር ከም ዝወዓለ እዩ ዘርእየካ እዚ ድማ ኣብ ናይ ዓቐብን ናይ ነጥብን ዝጎዩ ዘለዉ ተቐዳደምቲ ሸለሊሎም ክርእዋ ብዘይ ምምራፆም እዩ ኣብ መንጎ ተሰሪዓ ዝነበረት ናይ ኢንተርሚዲየት ቅጽበታዊ ውድድር 3 ኪሎ ሜትር ኣብ ዝተረፈላ እዋን ሰሓቢ ዝኾነ ናይ ምንቅስቓስ ፀወታ ተራእዩ ኣብ ዝተኻየደ ቅጽበታዊ ድማ ማድስ ፔደርሰን ቀዳማይ ብምዃን 20 ነጥቢ ክኸስብ እንከሎ 17 ነጥቢ ብምሕፋስ ካልኣይ ዝኾነ ድማ ቢንያም ግርማ እዩ ብሪያን ኮክዋርድ ሳልሳይ ብምዃን 15 ነጥቢ ክኸስብ እንከሎ ጃስፐር ፊሊፕሰን ራብዓይ ብምዃን 13 ነጥቢ ዮናስ አብርሃምሰን ድማ 11 ነጥቢ ብምኽሳብ ኣብ ቀጠልያ ማልያ ናይ ዘለዎ መሪሕነት ብ87 ኣደልዲሉ ክዕቅባ ክኢሉ ኣሎ ካብኡ ዝቐጸለ ውድድር ተቐዳደምቲ ናይ ምግምማዕ ጉጅለታት እንዳረኣዩ ብምቕጻል በዓል ማርክ ካቨንዲሽ ጃስፐር ፊሊፕሰን ዮናስ አብርሃምሰን ካብ ፔሌቶን ክተርፉ ተራእዮም እዮም ካልአይቲ ጉጅለ ብፕሪሞዝ ሮግሊች እንዳተመርሐት ካብ ካልኦት ጉጅለታትን ፔሌቶንን ብዝሓሸ ቅልጣፈ ክትጓዓዝ ተራእያ ብኸምኡ ቅልጣፈ ድማ ምስ ፔሌቶን ብምጽጋዕ ክትሕወስ ከኣለት ብድሕሪ ዝውን መጥቃዕትታት ክቕጽል ተራእዩ ኣብዛ መድረኽ ማለት ኣብ ራብዓይ መድረኽ ቱር ዲ ፍራንስ ካብ ዝተዓወቱ ተቐዳደምቲ ኣብ 2021 ጁልያን አላፊሊፕ ቶም ዶምሉን ፔተር ሳጋን ቶኒ ማርቲን ማርክ ካቨንዲሽ ብዙሓት ካልኦት ክጥቀሱ ይከኣሉ ውድድር ክዛዝም ናይ 93 ኪሎ ሜትር ኣብ ዝተረፈሉ ዝነበረ እዋን ተቐዳደምቲ ንሓያል ዓቐብ ሰስትሬርስ ክዛዝምዋ 5 ኪሎ ሜትር ተሪፎም ነበረ እዚ ከምዚ ኢሉ እንከሎ ካራፓዝ ወላዳ ነታ ናይ ግዜ ዝበለጸት ወሃብ ናይ ቢጫ ማልያ ወዲዋ ይእቶ ምስ ፖጋቻ ኤቬኔፖልን ቬንገጋርድን ግን ዝኾነ ናይ ግዜ ፍልልይ ከም ዘይነበሮም ይዝፍለጥ ስለዚ ካራፓዝ ንኻልኣይ መዓልቲ ወዲዋ ክውዕል እንተደኣ ኮይኑ ክሰርሖ ዘለዎ ስራሕ ብዙሕ እንዳኾነ ክመጾ ይጸኒሑ እዚ ዓቐብ ቅድሚ ምዝዛማ ቀዳማይ መጥቃዕቲ ዝወሰደ ቫለንቲን ማዳውስ ክኸውን እንከሎ ማዳውስ ኒዮናስ አብርሃምሰን ተነፂፉሉ ዘሎ ነጥቢ ናይ ፖልካ ጀርዚ ንምጽባብዩ ኣዝዩ ኣደናቕ ዝኾነ ብቕዓት ከርኢ ውዒሉ ከም ውፅኢቱ ድማ ስቴፈን ዊልያምስ ክዕወት እንከሎ 5 ነጥቢ ከሲቡ ማዳውስ ድማ ካልኣይ ብምዃን 3 ነጥቢ ክወስድ ክኢሉ እዩ ክሳብቲ ግዜቲ ምስ አብርሃምሰን ዝነበሮ ናይ ነጥቢ ፍልልይ ካብ 10 ናብ 7 ከውርዶ ክኢሉ እዩ ካልአይቲ ናይ ዓቐብ ካታጎሪ 8 ኪሎ ሜትር ኮይና 600 ሚታዊት ናይ ምንቅዕራር ብራኸ ዝነበራ ኮለ ዲ ሜንቴኔቭራያ ኣብዚ ዓቐብ እዚኣ ድማ ስቴፈን ዊልያምስ ክዕወት ብምኽኣሉ 5 ነጥቢ ክወስድ እንከሎ ዋረን ባርጉዌል ካልኣይ ብምዃን 3 ነጥቢ ቫለንቲን ማዳውስ ድማ ሳልሳይ ብምዃን 2 ነጥቢ ክወስዱ ክኢሎም ክሳብ እዚ ሰዓት እዚ ዝነበረ ቅልጣፈ እንተዳሪእና ተቐዳደምቲ ኣብ ሰዓት 35 ኪሎ ሜትር ብምሕንባብዮም ውድድሮም ቀጺሎም በዚ መሰረት ዮናስ አብርሃምሰን ወላዳ ክሳብ ሕጂ ነጥቢ ከምጽእ እንተዘይከኣለ ኣመዝጊብዎ ጸንሐ ነጥቢ ስለ ዝሓገዞ ግን ብ24 ነጥቢ ጌና ቀዳማይ ብምዃን ነታ ማዳውስ ተኸዲንዋ ዝኣተወ ናይ ክብሪ ማልያ ካብ ዋንነቱ ኣሕሊፉ ንማዳውስ ክህቦ ይከኣለን ማዳውስ ብተዛማዲ ሎሚ ካብ አብርሃምሰን ንላዕሊ ብዘደንቕ ውድድር ብምክያድ ሓፈሻዊ ነጥቡ ናብ 16 ከበርኽ ክኢሉ እዩ ብዘይካዚ ዊልያምስ ብዘመዝገቦ ነጥቢ ንፈለማ ግዚኡ ናብ ቀዳሞት 3 መራሕቲ ናይ ፖልካ ጀርዚ ደይብሎ ሳልሰይቲ ከቢድ ምንቅዕራር ዘለዋ ማለት ክሳብ 500 ሚታዊት ብራኸ ዝበጽሕ 22 ኪሎ ሜትር ትሽፍን ዶል
ፖል ዲ ጋልቤሮ ዝተሰሚት ናይ ዓቐብ ካታጎሪ ሳልሰይቲ ኮይና ካብ ዝተሰርዐት እያ ብሓፈሻ ውድድር ንኽዛዝም 50 ኪሎ ሜተር ተሪፍዎ ነይሩ ኣብዚ ግዜ እውን መጥቃዕትታት ብብዝሒ ተኻይዱ ብምንባሩ ሰሓቢ ፀወታ ክንዕዘብ ክኢልና ኢና ብዘይካ ኣብ ፔሌቶን ዝነበሩ 33 ተቐዳደምቲ እቶም ካልኦት ኣብ ዝተፈላለያ ጉጅለታት ብምንባሮም ብፔሌቶን እንዳተዋሕጡ ክኸዱ ተራእዮም እዮም ብዘይካዚ ፖጋቻን ቬንጋርድን ዝገብርዎ ዝነበሩ ናይ ሓሓሊፍካ መጥቃዕትታት ምስቲ ሓሊፎም ዝነበሩ ተቐዳደምቲ ንምርካብ ዝገብርዎ ጸቕጢ የርኤካ ኣብ መወዳእታ ድማ ፖጋቻን ቬንጋርድን ብዝገበርዎ ሓባራዊ መጥቃዕቲ ፖጋቻን ቬንጋርድ በሊጹ 20 ነጥቢ ብምኽሳብ 8 ነጥቢ ድማ ቦናስ ብምድራብ ቀዳማይ ክወጽእ እንከሎ ዮናስ ቬንጋርድ ብ15 ነጥቢ 5 ቦናስ ካልኣይ ሬምኮ ኤቬነፖል ብ12 ነጥብን 2 ቦናስን ሳልሳይ ደረጃ ሒዞም በዚ መሰረት ኣብ ሓፈሻዊ ናይ ዓቐብ ደረጃታት አብርሃምሰን ብ24 ነጥቢ ጌና መሪሕነቱ ሒዙ ክቕጽል እንከሎ ታደጅ ፖጋቻ ሎሚ ኣብ ራብዓይ ውድድር ብዝገበሮ ኣደናቂ ሓይሊ ዘለዎ ብቕዓት ካብ 0 ነጥቢ 20 ነጥቢ ብምሕፋዝ ካልኣይ ደረጃ ክሕዝ እንከሎ ማዳውስ ብ16 ነጥቢ ብምሓዝ ኣብ ሳልሳይ ተሰሪዕሎም ናይ መወዳእታ 10 ኪሎ ሜትር ናይ ሎሚ ውድድር እንተዳ ተዓዚብና ኣብ ዓቐብ እያ ትዛዝም ነይራ ፖጋቻ ብዝገበሮ ሓያል ጻዕሪ ድማ ቀዳማይ ብምዃን ተዓዋቲ ራብዓይ መድረኽ ዙር ፈረንሳ ኮይኑሎ ሬምኮ ኤቬነፖል ካልኣይ ክኸውን እንከሎ ዩዋን አይሶ ካብ ዩኤኢ ፕሪሞዝ ሮግሊች ዮናስ ቬንጋርድ ካርሎስ ሮድሪገዝ ድማ ካብ ሳልሳይ ክሳብ ሻድሻይ ተርታ ብምሓዝ ውድድሮም ዛዚሞም በዚ መሰረት ኣብ ናይ ጂሲ ዝተመዝገበ ምልውዋጥ እንተዳኣሉ ኮይኑ ፖጋቻ ካብ ካራፓዝ ማልያ ብምምንጣል ብ19:06:38 መሪሕነት ክሕዝ እንከሎ ሬምኮ ኤቬነፖል ዮናስ ቬንጋርድ ድማ ካልኣይን ሳልሳይን ብምዃን ይስዕብዎ ኣለዉ ኣብ ናይ ነጥቢ ማለት ንቐጠልያ ማልያ ዝግበር ቅልስ ድማ ዮናስ አብርሃምሰን ሕጂ እውን ብ87 ነጥቢ መሪሕነቱ ሒዙ ክቕጽል እንከሎ ቢንያም ግርማይ 4 ነጥቢ ጥራይ ድሒሩ ኣብ ካልኣይ ተርታ ማድስ ፔደርሰን ድማ ብ79 ነጥቢ ኣብ ሳልሳይ ደረጃ ተሰሪዖም ኣለዉ ኣብ ናይ ዓቐብ እንተዳ መጺና ድማ አብርሃምሰን ብ24 ነጥቢ ቀዳማይ ፖጋቻ ብ20 ነጥቢ ካልኣይ ቫለንቲን ማዳውስ ድማ ብ16 ነጥቢ ሳልሳይ ብምዃን ናይ ራብዓይ ደረጃ ውድድር ዛዚሞም ኣለዉ ኣብ ናይ ጻዕዳ ማልያ ድማ ሬምኮ ኤቬነፖል ብ19:07:23 ቀዳማይ ዩዋን አይሶ ድማ ብ25 ካልኢት ስዒቡ ካልኣይ ካርሎስ ድማ ብ31 ድሒሩ ሳልሳይ ደረጃ ሒዞም ናብ 5ይ ደረጃ ክቕጽሉ እዮም زخبركم سمعتنا نايلومي ناي رابعي مدرخ وصيت ازي يمثل اب ناي صباح ناي حمشاي وصيت يرخبنا كساب شعوغن سسنايوم